ሓደ ሰብኣይ ኣብቲ ሰከራቱል ሞት ምስ ኮነ፣ ሞቱ ምስ ቀረበ፣ ኣርባዕተ ድዮም ሓሙሽተ ደቁ ነይሮሞ። ሕጂ እንታይ ኢልዎም? ኩሉ ነፍሲ ወከፍ ሓንቲ ካብዚ ናይ ታእሽሙ ናይ ማንቲ ክራማ ርኢኻ ኣለኻ? እዎ። ትሳህም? ዕንጨይቲ፣ እዎ። እዎ፣ ኣምፁ ኢልዎም። እዎ። ኩሉ ዋሕድ ኣምፁ ኢሉ። ሕጂ እንታይ ኢልዎም? ሓደ ጥማር ግበርዎን ጠሚሩ፣ ኣሲሩ፣ "እቲ ዓቢ ስኻ" ኢልዎ፣ "ስበረን እስኪ" ኢልዎ። ተፈተነ ክሰብሮ ምስባር ኣብየንኦ። እዎ። እቲ ሓደ ፈትን ኢልዎ፣ ፈቲኑ። ኩሎም ክሰብርዎን ኣይከኣሉ። እዎ። እምበኣር ጽቡቕ ኢልዎም። ኻላስ ሕጂ ኩሉ ነፍሲ ወከፍ ነናቱ ውሰድ፣ ነናቶም ወሲዶም ስበርዎን ሕጂ ኢሎም፣ ስብር፣ ስብር፣ ስብር ኣቢሎም። እዎ። እዞም ደቀ ኢልዎም። እንድሕር ከምዚኣ ሓደ ኣካል ተኾንኩም፣ ሓደ ጥማር ተኾንኩም፣ እዎ። ሓደ ይክእለኩምን እዩ፣ ሓደ ክሰብረኩም ኣይክእልን እዩ። እዎ። እንድሕር ፋሕፋሕ ኢልኩም ከ? እዎ። እስኻ ንበይንኻ ትስበር ኢኻ፣ እስኻ ንበይንኻ ትስበር ኢኻ፣ እስኻ ንበይንኻ ትስበር ኢኻ ኢልዎም። ነቶም ክልተ ጸሊምን ነቲ ቀይሕን ረኺብዎም። እዎ። ስምዑ እስኪ ኢልዎም። እዚ ስኒ እቲ ሕብሩ ትርእዮ ኣለኹም ጻዕዳ፣ ካባኹም ኣይኮነን። እዚ ንዓኻትኩም ኣይምልከተኩምን እዩ። እዎ። ግደፍዎ፣ ግደፍዎ፣ እዚ ኣየድልየኩምን እዩ ኢሎም፣ ያኒ እቲ ጉዳይ ናይ ሓዎም ሲ እዎ። ኣቃሊልዎ። እዎ። ያኒ ማለት ሲ ጽባሕ ንግሆ እንድሕር ኣነ ክበልዖ እንድሕር ርኢኹምኒ ስኒ ኣይትቕረቡ፣ ግደፍዎ። ኣነ ክኻርጀኩም እየ ካብኡ። እዎ። ሕጂ ተቐቢሎሞ እዚ ጉዳይ እዚ፣ እዎ። ሓደ ግዜ ማይ ክሰቲ ኢሉ እንዳበለ ከሎ መፂኡ እቲ ታእሽሙ እቲ ኣንበሳ። ኣንበሳ በሊዑ። እዎ። ሕጂ ምስ ተበልዐ እቲ ቀይሕ ድማ እዚ ቀይሕ እንድዩ፣ እዚ ከምዚ እንድዩ፣ ከምታ ገለ ኢልዎ፣ ገዲፍዎ፣ ከይዱ በሊዕዎ። እዎ። ሕጂ እንታይ ተሪፉ? ጸሊም ንበይኑ ተሪፉ። ሕጂ መጺት ኣንበሳ፣ ሕጂ ዓርከይ ንበይንኻ ረኺበካ፣ ሕጂ ክበልዓካ ኢልዎ። እዎ። ሕጂ ከምኡ ተበሊዐ ኢልዎ። እዎ። أكلت يوم أكل الثور الأبيض ኢልዎ። እዎ። እቲ ጻዕዳ ብዕራይ ክብላዕ ከሎ ሽዑ እየ ተበሊዐ፣ ሕጂ ከምኡ ተበሊዐ ኢልዎ። ሕጂ እንታይ ደፈላለይ ኣለና ወላ እንታይ ድጽላእ ኣለና? እዎ። ንሕና ኸኣ ሎሚ ሓፍሓፍ ክንብል على بعضنا بعضا፣ ያኒ ስምዒት ክስምዓና ንሕና ኣሕሰን ክንብል ጌጋ እዩ እዚ። እዎ። ሎሚ ንሕና ኣስላም ኢና፣ ኣሕዋት ኢና። ሓደ ኢድ ክንከውን ይግብኣና።